ሰላም ሰላም ኣሕዋት፣ እንኳዕ ደሓን መጻኹም ናብዚ ናተይ ቻነል። ምሳኹም ዘለኹ ቤት ሓፍትኹም እየ። ሎማዓንቲ ድማ ኣዝያ ቀላልን ጥዕምትን ዝኾነት ናይ ጾም ኬክ፣ ናይ ቬጋን ኬክ ብለሚንን ብኮኮናትን ከመይ ጌርና ንሰርሓ ሒዘልኩም መጺአ ኣለኹ። ኣዝያ ምቅርቲ እያ። ክሳዕ መወዳእታ ተኸታተሉኒ። ሕራይ እምበኣር ሕጂ እቲ ንሰርሓሉ ቀሪበ ኣለኹ። ሎማዓንቲ ማሽን ኣየድልየናን እዩ፣ ከምዚ እየ ክጥቀም። እዚኣ ሕጂ 100 ግራም ዝኸውን ሽኮር ዓቂነ ኣለኹ። ናብዚኣ ክሕውሳ እየ። ብድሕሪኡ እውን ዘይቲ 180 ሚሊ ሊትር ዝኸውን ቀሪበ ኣለኹ። ንሳ ኸዓ ናብዚኣ ክሕውሳ እየ ምስኣ። ሕጂ እምበኣር በታ ዘይቲ ቀሪብናላ ዝጸናሕና ኩባያ ድማ ማይ ዝሑል ቀሪበ ኣለኹ። እንድሕር ብዙሕ ትደልዩ ኮንኩም ከዓ እቲ ቢኬሪ ተግጅፍዎ ማለት እዩ። ብኣኣ ኸዓ ሓንቲ ማይ ዝሑል ገይረ ኣለኹ። ሕጂ ሓንቲ ለሚን ብምምጻእ ማለት እዩ፣ ለሚን ክፍሕፍሖ እየ። ለሚን ዘይትደልዩ እንድሕር ኮንኩም ከዓ ሲሩፕ እንድሕር ሃልይኩም ትፈትውዎ ዓይነት ሲሩፕ ጌርኩም ክትጥቀሙ ትኽእሉ ኢኹም። ሕጂ እምበኣር እታ ሽኮር፣ ዘይቲ፣ ዝሑል ማይን ምስ ገበርና፣ ለሚን ከዓ ክፍሕፍሕ እየ ማለት እዩ እዚ። ኦኬ፣ ሕጂ እቲ ጽማቕ ሕካኽ ለሚን ኣብዚ ምስ ኣእተናዮን እተን ክንሓከን ዝጸናሕና ለሚን ድማ ነቲ ማየን ብምሉኡ ከምዚ ብምግባር ኩለን ኣብኣ ነውፅአን ማለት እዩ። ሕጂ እምበኣር እዚአን ብምሉአን እቲ ሽኮር ክሳብ ዝሓቅቕ ቁሩብ ከምዚ ገይረ ክሓ። እምበኣር ሕጂ እዚ ከምዚ ጌርና ሃሪምና ምስ ወዳእና፣ ካብዚኣ ቫኒላ ኤክስትራክት ማለት እዩ ተለና ወይ ቫኒላ ፓስተ ተለና ቁሩብ ከንጥበላ እየ። እዚኣ ቫኒላ ኤክስትራክት ምስ ወዳእና ድማ ካብዛ ፓኪንግ ሶዳ ማለት እዩ። ፓኪንግ ፓውደር ዘይኮነት ፓኪንግ ሶዳ ኣብ ጀርመን ትቕመጡ ኣብ ቱርኪ ክትረኽብዎ ትኽእሉ ኢኹም። ካርቦናት ይብል ማለት እዩ። ኣብቲ ናይ ቱርኪ ቋንቋ እዩ። ፓኪንግ ሶዳ እዩ። ካብዚኣ ኸዓ ቁሩብ ከምዚኣ ጌርና ንእሽተይ፣ በታ ንእሽተይ ማንካ ማለት እዩ። ንእሽተይ ገይረ ኣለኹ። ከምኣ እውን እታ ናትና ፓኪንግ ፓውደር ማለት እዩ። እዚኣ ብምልእታ ከእትዋ እየ። ቁሩብ በታ ሒዝናያ ዝጸናሕና ድማ ጨው ክገብር እየ። ቁሩብ ንመቐረት ጥራሕ ማለት እዩ። ቁሩብ ብጣዕሚ ውሑድ ጨው ገይረ ኣለኹ። ሽዑ እዚአን ከኹሰን እየ። እቲ ፓኪንግ ሶዳን ፓኪንግ ፓውደርን ስለ ዘእተናዮ ከይደንጎና እቲ ሕሩጭ ከነእትወሉ ኣለና። ምኽንያቱ ቁሩብ እንድሕር ጸኒሑ ስለ ዝወድቕ እቲ ሕሩጭ ንገብር ማለት እዩ። ረኣዮ ጀሚሩ ክዓፍር። እቲ ሕሩጭ ናትና ሕጂ እንዳኾስና ኣይዓቀንክዎን። ከምቲ ዝበልኩም ግን ብዝሒ ከምቲ ናይ ስድራ ቤትና ዓቐን ማለት እዩ። ከምቲ ክንገብሮ ደሊና ዘለና ከምኡ ኢና ዋላ እቲ ማይ ነብዝሖ እንድሕር ደሊና ክነብዝሖ፣ ክንቅንሶ ተደሊና ከዓ ንቕንሶ። እዚ ኩሉ ሕጂ ቅድሚ ምጅማረይ ጋዝ ናተይ እታ ባክ ኦፈን ማለት እዩ ወሊዐያ እየ ዘለኹ። ምኽንያቱ ረሲኑ ክጸንሕ ኣለዎ፣ እዚ ከይወደቐ ከሎ ክትበስል ማለት እዩ። ከምዚኣ ጌርና ኺስና ምስ ወዳእና ሕጂ ኣብዚኣ ኮኮናት ማለት እዩ። ናይ ኮኮናት ተሓኸኸ ናይ ውሽጢ በይኑ ምስቲ ናይ እንዳ ኬክ ገለ እዩ ዝሽየጥ። ኣብዚኣ ቀሪበ ኣለኹ ከምአ ከእትወላ እየ ምስኣ። ብጣዕሚ እዩ ምቁር ዝገብሮ ኮኮናት ጣዕሙ ትፈልጥዎ ትኾኑ ኢኹም። ብጣዕሚ እዩ ፍሉይ መቐረት እዩ ዘለዎ ምስቲ ለሚን ገለ ምስ ተሓወሰ ብጣዕሚ ብጣዕሚ እዩ በቃ ምቁር ዝኸውን። ሕጂ ነታ ናተይ መሰንከቲ ዘይቲ ገይረላ ኣለኹ። ከምዚኣ ገይረ ኣብ ኩላ ማለት እዩ ክሳብ ላዕሊ ከይሒዘና መታን እዚ እንዳገበርኩ ወይ ድማ ናይ መሰንከቲ ፓፒር እንድሕር ሃልዩና ኮይኑ ኸዓ እሱ ንገብረሉ። ዘይቲ ከምዚኣ ገይረ ሕጂ እዚኣ ቁሩብ ካብዚ ሕሩጭ ድማ ንእሽተይ ከብለሉ እየ ከይሕዘና መታን። ሕጂ እዚአን ክገምጥለን እየ። እታ ሕሩጭ ከምዚኣ ጌርና ገንጢልና፣ ሕጂ ከምዚኣ ጌርና ማዕረ ክኸውን መታን ከምዚኣ ጌርና ብ180 ን20 ደቂቕ ዝኸውን እንዳረኣና ማለት እዩ፣ ኣብ ባክኦፈን ነእትዎ። ሰላም ሰላም ኣሕዋት፣ እምበኣር ተመሊሰኩም ኣለኹ። ኬክና ረኣይዋ ከምዚ ኮይና ወፂኣ ኣላ። ኣውፂኤ ማለት እዩ፣ ኣዝሒለ ገምጢለ እያ ኣብ ናትና መቐመጢ። ሕጂ ስለ ዘሕደርክዎ እየ እዚኣ ጎማ ገይረላ ማለት እዩ። ከርእየኩም ኢለ እየ። ከተሕድሮ እንድሕር ኮንካ ምሸት እንድሕር ሰሪሕካዮ እዚኣ መታን ከይትነቕፀና ከምዚ ዓይነት ጎማ ጌርና ክንሽፍኖ ኣለና። ካሜራ ስለ ዝቆረፀትኒ ቅሬታ ከውፅኣ ከለኹ ይረኣየኩምን፣ ግን ዋላ ሓንቲ ይገበርኩን። ኣውፅኤያ ጥራሕ እየ ዝሒለ ገምጢለ ኣብዚኣ። ረኣይዋ ብጣዕሚ እያ ፅብቕቲ ኮይና ዘላ ናይ ፆም ኬክ ናትና። ሕጂ እንታይ ገይረ ኣለኹ ኣብዚኣ ድማ ካብቲ ዓንተወይ ኮኮናት ዘርኣኹኩምን ፓውደር ሽኮርን ገይረ ኣኹሰዮ ማለት እዩ። ቁሩብ ማይ ኣንጢበ ኣኹሰዮ። ሕጂ እሱ ብላዕሊ ክለኽየ እየ ማለት እዩ። ኣዝዩ ንኽጥዕመልና ስለ ዝሕግዞ ቀስ ኣቢለ ከምዚ ገይረ ናብ ኩሉ ከም ድባፃሕ ብላዕሊ ነቲ ኮኮናት። እንድሕር ሓፊስኩም ከዓ ቁሩብ ማይ እንዳንጠብኩም ናይቲ ኮኮናት መቕረት ብጣዕሚ ስለ ዘመቅሮ ካብኡ ዘይብኡ እውን ፃዕዳ ይኾነልና ማለት እዩ። ብፍላይ ከምዚ ንበርዝደይ ንገለ እንድሕር ኮይኑ ከም ቶርታ ክመስለልና መታን። ራእይዋ እምበኣር ከምዚኣ ጌርና መወዳእታ ወዲእና ኣለና። ኣዝያ ጥዕምቲ፣ ብጣዕሚ እያ ምቅርቲ። ናይ ለሚንን ናይ ኮኮናት ኬክን ከምዚኣ ጌርኩም ኣብ ገዛ ክትፍትንዋ ድማ ይዕድመኩም። ኣዝያ ምቅርቲ እያ። ነቶም ሽኮራዊ ነገር ንፈቱ ኬክ ገለ ኣብ ፍሉይ ኣጋጣሚ ማለት እዩ። ኣዝያ ብጣዕሚ ጥዕምቲ ቬጋን ኬክ እያ። ፈቲኹማ እንተኾንኩም ድማ ንኻልኦት ኣሕዋትና መታን ክትጠቕሞም ሼር ግበርዋ ኢኹም። ንዓይ ድማ ሳብስክራይብ፣ ላይክ፣ ኮመንት ግበሩለይ ኢኹም። ክሳብ ብኻልእ ቪድዮ ንራኸብ ሰሰናይ ንዓኹም። ብሩክ ቅነ። ቻው።